سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم هجريت غانتا قدم بشكليتا إرترا كم مغتصلتا نايتي أو وورلد شامبيون يوركشاير كتكايدو صنحت نتفتات تمالي دك تبعتيو تحت 20 سلسن عامت ناي حدا معالتو ودر السلاسيلوم نتي كاب دونكاستر كساب هاروغيت 273 كيلومتر تزرقح زنبرت مدرق إيطالياوي سامويل باتيسيلا بسلس ساعات 53 دقيقة 50 كلتن كاليتاتن غزي قداماي كوينو تعاويت اللوم عبالات هجريت غانتا إرترا زخونو تقررمتي زحازو درجة مسندر دما هنوك مروهان 10 تقلت دقيقة 40 كلتن كاليتاتن غزي ديحرو مبل 73 ترتا كحزن كلو أبز سومون مس كلب ديلكو مارسي كم تتصنبر زغلص زلو بينيام غرماي دما 10 دقيقة 35 كاليتاتن غزي ديحرو مبل 110 درجة حيزو وددرو كفصم كيلولم دانيال هابت ميكائيل ناتنايل تسفاصيون غنا بسنك زنبره حما كنت اير وددروم كودو ايكالون وول شامبيون كساب 29 مسكرم قصاليوم زغمزي لنكولو تمالي دق انسيون ناي ماراثون ودر اكايدن يرن أبتي بحفشة برتوع كنات آير تتصبارق وردر كيناويت أتليت روت تشيبتشنجيش بخلت ساعات 30 كلتن دقيقة 43 كاليتاتن قداميت كوينا كتعوتن كلام أبزو وردر نو إيرتراز وكلت نازريت ولدما نودرا بخلت ساعات 35 دقيقة 45 كاليتاتن مبل 20 سلتن ترتحيزا فتسيماتو لام عودت نايزر حقات زغونات قوال 25 عامد كينياوي تروت زحال فتري أب دبي سلسلة تماسسال رحقات قداميت كوينا تعويتها مبارا أيرسعن بحفشا أبزا تمال ليتي تسلسلة ماراتون دكانسيو 7 زبصحات قرادم تقوى أما بقس بوتا ترخيبا تنبرا كابزي انجن 4 راين وردرن بعوت زازي منهم أبي غاندا أبز كايد زلو سيكافا أفريقيا تحت 20 عامت بألم سجل إفريم اتسلطن زلها هجريت غانتا إرترا نيو غاندان سودان أخدتيلا كام مدب حدق قداميت كوينا نابرع فتصامي حليفة يام زاد صباح ساعة 4 دحر قطري مس زانزيبار اتصالات هجريت غانتا إرترا بأقو مدلهاتا أتصافيفا لام ولاكو هجريت غانتا إرترا قداميت كوينا بمحلفا كم مسرت أغدي مزوات حبريتا أبقولو كتتصالات يقبا انت نبرم ديروم أكايت نايز وردر بزقبرو حدش ندفقن هجريت غانتا إرترا ناب جينجا 410 كيلومتر توقعيزات صوت أكتكايد تجديد لام اتوم كساب حجي أب كله زكايرتو وردرات مورالوم زي بقوقلا أبلات محبركم إرتراين نبرت يوغانداغن كم لمادوم لمون انتخونه بناي حبر موقعزة سافيرم نتا هجرايت كانتا كعصو اقري نمتببع صباح ناب جينجا أنفتهم كغبريوم عبتو معالتي بروندو دما مسكينيا أقديمان صوتا كتكايديام كعسو غري لا ليغا اسبانيا تمالي عرب مشت بحنت صوتا قصيلو نيرو بياريال اميدا مسريال بيتيس تصايتام بياريال دما قدمن دحر عرفتن كلت كابتوكو ايكامبي سانتي كازورلا جيرارد مورينو تشيكويز بزرخبتن شتوتات نتا ابر 48 دقيقه كاب ايمرسون شوتو سمسللا ريال بيتيس حمش بحده دي ختم اب تمساسالي معالتي بوندسليغا جيرمن تسلاسيل نيرو يونيون برلين مس فرانكفورت ابي ستاديوما اندر التن فرسر لي تصايت بحفشا سلسة شتو سمزقبول لقدم فرانكفورت كاميدا وصاي دحر عرفتي كاب كوستن اندر سيلفان بزرخبتن شوتوتات نتا دحر عرفتي اب 86 دقيقة كاب يوجه زرخبتا يونين برلين بتصبي كليت بحالة بمسارات كاب كالتشيو ميركاتو اتبهال مربب حبريتا سبورت سرب حبريتا كم زنصرم ليفربول قبل علي تصاوتاي اياكس امستردام ديفيد نيرس سغداسنت يحجير الله تبايلوم زود 22 عام تصاوتاي ابز حلفه قطمات شامبيونز ليج اوروبا كسابرع فصامه ناي هولاند قداماي ديفيجن اياكس امستردام كتبصح زلعله اجام ابركيتيوم ابز غربا سامنتات زفلمه صوتات دما ديفيد نيرس كاب شوعات تسلفلو صوتات بشمو درو كلته شتوتات اقصيرلوم ديفيد نيرس كساب 2023 اب اياكس امستردام زصنحو علالوم
ኢጣልያዊት ኣቫል ሴሪያ ኢጣልያ ናፖሊ እንተፃወተያ ፒዮተር ዜሊንስኪ ኮንትራቱን ምሕዳስ ስዳሎም ዝወዲ 25 ዓመት ተፃዋታይ ክሳብ ዝመጽእ ወቅቲ ዝጸንሕ ውዕል እኳ እንተሃለዎ ናፖሊ ግን ካልኦት ጋንታታት ከየስደዖ ስለ ዝፈርሐት ክትመስል ብኣግኡ ውዕሉ ከተናውሓሉ አንቂዳላ ይኹን እምበር እዚ ኣባል ሃገራዊት ጋንታ ፖሊሽ ተፃዋታይ ብወኪሉ ምስ ኣካያቲ ናፖሊ ንመጻኢኡ ኣመልኪቱ ክዘራርብ ምዃኑ ኣረዲሎም ዜሊንስኪ ምስ ስካይ ስፖርት ኣብ ዝገበሩ ዕላል ድማ ኣነ ኣብዚ እዋንዚ ምስ ህልውቲ ጋንታ ኮይነ ከመይ ገይረ ጽባቐ ጾታ የርእዩ ዘሎም ብዛዕባ ንውዕለይ ዝምልከት ግና ጸኒሕና መልሱ ክንሪኦ ኢና ኢሉ ማሕበር ኩዕሶ እግሪ ማንቸስተር ሲቲ ንሓንቲ ካብ ክለባት ኩዕሶ እግሪ ሂንድ ዝኾነት ሙምባይ ሲቲ ንምዕዳግ ኣብ ስምምዕ ምብጽሖም ዴይሊ ሚረር ኣብ ጽሑፋታ ኣስፊራላ ብዘይካዚ ክለብ ኒውዮርክ ሲቲ ሜልቦርን ሲቲ ክለብ ኣትሌቲኮ ቶርካ ናይ ኡራጋይ ናይ ቻይና ሲዙዋን ጁኒዝዊን በዋንነት ናይዘን ማሕበር እየን ንሙምባይ ሲቲ ኣብ ኢዶም እንተእትዮማ ድማ ንሓንቲ ኣብዚ እዋንዚ ኣብ ላሊጋ ስጳኛ ትርከብ ጂሮና ክለብ ጃፓን ዮኮሃማን ክሓትሎም ምዃኖም ብወግዒ ኣፍሊጦም ኣሎም ኣብዚ እዋንዚ ማሕበር ኩዕሶ እግሪ ሲቲ ንዘለዎ እትዋት ኣብ ኩዕሶ እግሪ ዓለም ንምዕባይ ብዙሕ ንድፍታት ኣብ ምስላጥ ይርከብ ማሕበር ኩዕሶ እግሪ ሲቲ ዝበዝሕ ሚእታዊት ብሰብ ሃብቲ ቀጠርያ እትመሓደር ሊቨርፑል አንጻር ኤምኬ ዶንስ ገጢማ ክልተ ባዶ ኣብ ዝተዓወተትሉ ናይ ካራባኦ ካፕ ጸወታ ዘይሕጋዊ ተጻዋታይ ብምስላፋ ክሳብ ካብቲ ውድድራት ምእላይ ዝበጽሕ መቕጻዕቲ ክወርዳ ምዃኑ ይግለጽ ኣሎም ዘሬድስ ንዓለም ለኻዊ ሕጊ ምስ ሰጋር ተጻዋቲ ዝጠልቦ ሙሉእ ናይ ምዝገባ ቀጥዒ ብዘይ ምምላእያ ብፌደሬሽን ዓዲ እንግሊዝ ተኸሲሳ ዘላ ገንዘባዊ መቕጻዕቲ ዝለዓለ ግምት ዝውሃቡ ኮይኑ ምናልባት ግን ካብዚ ውድድሩን ክትእለ ከም እትኽእል ይግለጽ ኣብ 2014 ሳንደርላንድ ብኸምዚ ጉዳይ ገንዘባዊ መቕጻዕቲ ከም ዝተቐበለት ይዝከር እንግሊዛዊት ክለብ ቶተንሃም ንውዕል ፈረንሳዊ ኣከፋፋልያ ሙሳ ሲሴኮ ክሳብ 2023 ብዘጽንሖ ናይ 4 ዓመት ውዕል ከም ዘናውሐትሉ ገሊጻ ኣብ ክረምቲ ናብ ባርሴሎና ክሰጋገር ህርድግ ክብል ዝኸረመ ኔይማር ጁኒየርስ ብጉዳይ ናይ መቑሽሽ ተኣማንነት ምስታ ክለቡ ነበር ዘለዎ ናይ ቤት ፍርዲ ክርክር እታ ጋንታ ዝመጽእ ዓመት ከም እተፈርሞ ውሕስነት ዝህብ ናይ ጽሑፍ ስምምዕ ክትገብረሉ እንተኽኢላ ክገድፎ መደብ ከም ዘለዎ ተገሊጹ ግጥማት ፕሪሚየር ሊግ ዓዲ እንግሊዝ ብናይ ቀዳመ ሰንበት ስሩዕ ጾታታቱ ኣብ ዝቐጸለሉ መራሒት ዘላ ሊቨርፑል ንሼፊልድ ዩናይትድ ብጸቢብ ሓደ ባዶ ብምርታዕ ሙሉእ 3 ነጥቢ ሓፊሳ ቅድሚ ጾታ ንሊቨርፑል ከጨንቕዋ ምዃኖም ዝገለጸ ኣሰልጣኒ ሼፊልድ ዊልደር ከም ቃሉ ተጻወቱ ንዝበዝሐ ደቃይቕ ክምክቱ ክኢሎም እኳ እንተነበሩ ብሸልቶ ባይናልደም ግን ተሰኒፎም እዮም ቸልሲ ንብራይተን ዓዲማ ኣብ ዘካየደቶ ጾታ ብመሪሕነት ፍራንክ ላምፓርድ ኣብ ስታንፎርድ ብሪጅ ናይ ፈለማ ዓወት ኣሰማቒራ ቸልሲ ብሸቶታት ዊልያንን ጀርጊኖንያ ክልተ ባዶ ተዓዊታ ኣብ ዝሓለፉ ጾታታት ብተደጋጋሚ ግዜ ነጥቢ ብምጥፋ ኣደዳ ነቐፌታ ኮይና ዝቐነየ ቶተንሃም ንሳውዝሃምፕተን 2-1 ኣሰኒፋታ ስፐርስ ቶተንሃም ንተኸላኻላይ ሰርጂዮ ኦሬር ኣብ 30 ደቂቕ ብቐይሕ ካርድ እኳ እንተተባረረ 3 ነጥቢ ሓፊሳ ክትወጽእ ግን ኣይተጸገመትን ታንጉይ ኢንዶምበለ ንቐዳመይቲ ሸቶ ቶተንሃም ክመዝግብ እንከሎ ዳኒ ኢንግስ ድማ ንሳውዝሃምፕተን ድሕሪ ምውፃእ ኦሬር ኣመዓራርይዋ እዩ እንተኾነ ሃሪኬን ካብ ክሪስቲያን ኤሪክሰን ዝተቐበላ ኩዕሶ ምስ ሰኪዕት ብምርኻብ ንጋንትኡ ዓወት ኣግዚምዋ ኣብ ካልእ ጾታታት ክሪስታል ፓላስ 2 ባዶ ምስ ኖርዊች ሲቲ ወልብስ ንዋትፎርድ 2 ባዶ ቦርማውዝ ምስ ዌስትሃም ዩናይትድ 2-2 ማዕረ ኣስቶን ቪላ ምስ በርንሊ ድማ 2-2 ብማዕረ ተፈለይና ኣለዋ ኪሊያን ኢምባፔ ካብ መስበርቲ ኣብ ዝተመልሰሉ ጾታ ፒኤስጂ ኔይማር ሕጂውን ኣብ ኣጋምዝ ዝዛምዱም ናይ ጾታ ግዜ ብዘመዝገባ እንኮሸቶ 1-ባዶ ንቦርዶ ረቲዓታላ ካብ ሜድኡ ወጻኢ ብምዃኑ ተዛማሪ ቀሲኑ ዝተጻወተ ኔይማር ካብ 4 ጾታታት ብዘመዝገበን 3 ሸቶታት ንጋንትኡ ሳልሴይቲ ዓወት ከግዝማ ክኢሉሎም ኦሎምፒክ ሊዮን ኣብ ሜድኣ እናንተስ ዓዲማ ኣብ ዘካየደቶ ጾታ ድማ 1-ባዶ ተረቲዓ ኣብ ላሊጋ ስጳኛ ናይ ሰሙን እዚ ዝለዓለ ግምት ዝወሃቦ ኣብ መንጎ ኣትሌቲኮን ሪያልን ዝተኻየደ ደርቢ ከተማ ማድሪድ ብዘይ ሸቶ ማዕረ ባዶ ተዛዚሙሎም ድሕሪ ምውፃእ ክሪስቲያኖ ሮናልዶ ዲያጎ ጎዲን አንቷን ግሬዝማንን ምስ ምምፃእ ጆኦ ፌሊክስን ሃዛርድን ዝርከቦም ተጻዋቲ ተቐይሩ ዝቐረበ ደርቢ ማድሪድ ኣብ ቀዳማይ እብረ ዝጥቀስ ምንቅስቓስ ከይተራእዩ ሓሊፉ ሪያል ማድሪድ ብመንገዲ ቶኒ ክሩዝ ሓደገኛ ፈተነታት እኳ እንተካየደት ንዕረፍቲ ግን ብዘይ ሸቶ ባዶ
ባዶ ተዛዚሙ ድሕሪ ዕረፍቱ እንተኾነ ብወገን ክልቲአን ጋንታታት ዝተቐየረ ነገር ኣይነበረን ጾታ ድማ ብናይ ማዕረ ውፅኢት ባዶ ተዛዚሙ ካብ ሜዳ ወፃኢ ትሽገር ዘላ ባርሴሎና ናብ ሜዳ ጌታፈ ተጓዒዛ 2-0 ብምዕዋት ናይዚ ዓመት ፈላሚ ካብ ሜዳ ወፃኢ ዓወት ኣስተማቒራ ባርሳ ንሜሲ ደምበለ አንሱ ፋትን ብመስበርት ብምኽሳራ ኣብ ቅድሚት ሃጓፍ ነይርዋ እዩ እንተኾነ ዝሓለፈ ሰሙን ብገዛ ደገፍቱ ተሸረደ ሉዊስ ሱዋረዝ ንቐዳሚት ሸቶ ኣመዝጊቡ ጆርዲ ኣልባ ተኪኡ ዘሎ ጁኒየር ፍሪፖ ድማ ንኻልእት ሸቶ ኣመዝጊቡ ባርሳ ጾታ ኣባጋ ምዛሙ ንሊንግለ ብክልተ ብጫ ካርድ ካብ ሜዳ ብቀይሕ ካርድ ከሲራቶ እያ ኣብ ካልእ ጾታታት ላሊጋ እስጳኛ አትሌቲኮ ቢልባኦ ኣብ ሜዳ ሳን ማመስ ብቫሌንሲያ 1-0 ተረቲዓ ግራናዳ ብወገና ንሌጋነስ 1-0 ኣፋንያታ ግጥማት ሴሪያ ኢጣልያ ጁቬንቱስ ምስ ስፓል ተጻዊተን ጁቬንቱስ ድማ ድሕሪ ዕረፍቲ ካብ ፒጃኒስን ክሪስቲያኖ ሮናልዶን ዝረኸበተን ሽታት 2-0 ተዓዊታ በዛ ዓወት ተሓጊዛ ድማ ነጥባ ናብ 16 ክብ ምባል መሪሕነት ሒዛ ኣላ ብዘይካዚ ኣብ ካልእ ጾታታት ሳምፕዶሪያ ምስ ኢንተር ሚላን ኣብ ዝገጠማሉ ኢንተር ሚላን 3-1 ብዝኾነ ውፅኢት ተዓዊታ ኣላ ሳሱሎ ምስ አትላንታ ብዝገበሮ ግጥም አትላንታ ብገፊሕ 4-1 ተዓዊታ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን